ኣነ ካባኺ ክፍለ ሓሲበ ኣይፈልጥን እየ። ሕጂ ግን ሓደ ነገር ተፈጢሩ ኣሎ። እንታይ ተፈጢሩ ላሜክ? እንታይ ተፈጢሩ? ዲና ድያ መፅያ ወይ? ሕጂ ንዲና መሪፅካ ንዓይ ክትገድፈኒ? ንሱ ዲኻ ክትብለኒ ደሊኻ ላሜክ? ኣርያም፣ ምምፃእ ናይ ዲና ብምንታይ ፈሊጥኪ? ብዝኾነ ይኹን ፈሊጠ ኣለኹ። ሕጂ ግን እንታይ ሓሳብካ? እንታይ መደብካ ላሜክ? በቃ፣ ሓደ ካብቲ ክነግረኪ ዝሓሰብኩ ነገር ፈሊጥኪ ኣለኺ። ምምጻእ ናይ ዲና ካብ ፈለጥኪ፣ ዝተርፍ ዘይፈለጥክዮ ነገር እንተ ደኣ ሃልዩ፣ ኣነ ምስኣ ክኸውን ከም ዝደሊ ክነግረኪ ጥራይ። ላሜክ፣ ላሜክ፣ ናይ ብልብኻ ትዛረብ ኣለኻ? እወ ኣሩ፣ በቃ ንሳ እያ ምርጫይ። ላሜክ፣ ኡይ፣ ኡይ፣ ኖ፣ ኖ። ኣርያም፣ እንታይ እሞ ዘይገበርኩ? ኣማራጺ የብለይን። ካባኺ ክፍለ ንሓንቲ መዓልቲ እውን ትኹን ሓሲበ ኣይፈልጥን እየ። ኣጊደ ክነግረኪ ግን ካብ ፍቕርኺ ፍቕሪ ናይ ዲና ዓብዩኒ። ውይ ላሜክ፣ ላሜክ ትሓልሚ ኢኺ ዘለኺ በለኒ። ላሜክ በጃኻ ሓሶት እዩ በለኒ። ናይ ብሓቂ ንዓይ ክትገድፈኒ? ኣርያም፣ እንታይ እሞ ክገብር? ኣነ እውን ደልየ ኣይኮንኩን። ዓቕለይ ጸቢብኒ፣ ፈትየ ኣይኮንኩን። ፈቲኻ እምበር፣ ፈቲኻ እምበር ላሜክ። ትማሊ ትማሊ ኣፍቃሪየይ መፅዩ። ንዑ ገዲፈ ንዓኻ መሪፀስ። ሕጂ ዲና ስለ ዝመፀት ንዓ ክትመርፅ። ላሜክ። ውይ። ውይ። ኣነ ዝብለኪ ነገር የብለይን። ናይ መወዳእታ ግዜ ክነግረኪ ግን፣ ሕጂ እውን እንተኾነ ንሳ እያ ምርጫይ። ውይ፣ ኣነ፣ ውይ፣ ላሜክ ናይ ብሓቂ ዲኻ ትዛረበኒ ዘለኻ? ሶሪ ኣሩ። ላሜክ ናይ ብልብኻ ትዛረበኒ ኣለኻ? ኣይትሓዝኒ ጥራይ። ውይ፣ ውይ። ኣርያም፣ እንታይ ትኾኒ ኣለኺ? እንታይ ኮንኪ ደኣ? እንታይ ኮንኪ?